ኣርእስታቱ ብምቕዳም ዜና እንሆ። መኸተ ምቁጽጻር ወራር ኣንበጣ ምድረ በዳ ይቕጽል ኣሎ። ፌስቲቫል ኤርትራውያን ኣብ ኤውሮጳ ብዝተፈላለየ መሰናድኦታት ተኻይዱ። ቱርክን ግሪኽን ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ቴክኒካዊ ዝርርብ ከካይዳ ከም እተረዳድኣ ተገሊጹ። ፕሬዚደንት ቤላሩስ መንግስታት ጎረባብቲ ሃገራት ህዝባዊ ተቓውሞታት ብምጉህሃር ንዕንወት ሃገሩ የጻዕታ ምህላወን ከሲሱ። ዝርዝሩ። እቲ ኣብ ሃገርና ኣብ መፋርቕ ወርሒ ነሓሰ ዝጀመረ ወራር ኣንበጣ ኣብዚ ሳልስቲ እውን ኣብ እተፈላለየ ንኡስ ዞባታት ይቕጽል ከም ዘሎ መዓልታዊ ጸብጻብ መኸተ ኣንበጣ የነጽር። በዚ መሰረት ኣብ ዞባ ሰሜናዊ ቀይሕ ባሕሪ ኣብዚ ሳልስቲ እዚ ጥራይ ኣብ ንኡስ ዞባ ኣፍዓበት ከባቢ ምህያ ኣብ ኣስታት 70 ሄክታር ናይ ቁጽጽር ስራሕ ክካየድ እንከሎ፣ ብጠቕላላ ኣብቲ ዞባ ኣብ ልዕሊ 520 ሄክታር ዕዉት ኣንበጣ ናይ ምጥፋእ ስራሕ ተኻይዱ ኣሎ። ኣብ ዞባ ዓንሰባ ኣብዚ ሳልስቲ ኣብ ንኡስ ዞባ ዒላ በርዕድ ከባቢ ኤደን፣ ኣብ ንኡስ ዞባ ሓመልማሎ ከባቢታት ኣጀርበብ፣ ዋዝንተት፣ ገንፈሎምን ግዝግዛን፣ ኣብ ንኡስ ዞባ ዓዲ ተከሌዛን ከባቢ ዋራ፣ ደቀምሓረ፣ ድምበዛንን እምባደርሆን፣ ከምኡውን ኣብ ገለ ከባቢታት ንኡስ ዞባ ሃበሮ ወራር ኣንበጣ ንምቁጽጻር ጽዑቕ ንጥፈታት ተሰላሲሉ። ኣብ ዞባ ዓንሰባ ብጠቕላላ ዛጊት ኣብ ኣስታት 380 ሄክታር መሬት ዕዉት ስራሕ ተዓሚሙ ኣሎ። ኣብ ዞባ ማእከል ድማ ሳላቲ ክካየድ ዝቐነየ ዕዉት ናይ ምቁጽጻር ንጥፈታት ኣብ ኣንበጣ ሕርሻ ዝጥቀስ ጉድኣት ከየውረደ ኣብ ዝሰፍሐ ከባቢታት ኣብ ትሕቲ ቁጽጽር ከም ዝኣተወ ሚኒስትሪ ሕርሻ ሓቢሩ። ብዘይካዚ ብ4 መስከረም ኣብ ንኡስ ዞባ ጋላ ነፍሒ ከባቢ ሕምብርቲ ከምኡውን ኣብ ንኡስ ዞባ በሪኽ ከባቢ ዓዲ ተኽላይ ወራር ዕስለ ኣንበጣ ከም እተራእየ ካብቲ ቦታ ዝበጽሓና ሓበሬታ የነጽር። እዚ ከምዚ ኢሉ እንከሎ፣ ሚኒስተር ሕርሻ ኣቶ ኣረፋይነ በርሄ ብ4 መስከረም ኣብ ሓደ ካብቶም ዕዉት ቁጽጽራዊ ንጥፈታት ወራር ኣንበጣ ክካየደሎም ዝቐነየ ከባቢታት ዞባ ማእከል ንኡስ ዞባ ሰረጀቓ ከባቢ ገረሚ ብምብጻሕ ምስ ወከልቲ ህዝብን ሓለፍቲ ሕርሻ ዞባን ንኡስ ዞባን ርክብ ኣካይዱ። ሚኒስተር ኣረፋይነ ንተወፋይነት ህዝቢ፣ ሰራዊትን ክኢላታትን ድሕሪ ምምጓስ፣ ንኣገዳስነት ውዳቤ ብምጉላሕ፣ እቲ ስግኣት ገና ስለ ዘይተቐንጠጠ፣ እቲ ውዳቤ ዝያዳ ክሕይል፣ ኣብቲ መስርሕ ምጥፋእ ኣንበጣ ወሳኒ ተራ ዝጻወት ዘሎ መንጸጊ መሳርሒታት ድማ ቀጻሊ ናብዮትን ጽገናን ስለ ዘድልዮ፣ ልዑል ኣቓልቦ ክወሃቦ ተላብዩ። ብ2 መስከረም 2020 ኣብ ወግዓዊ መርበብ ሓበሬታ ምክትታል ኣንበጣ ምድረ በዳ ውድብ መግብን ሕርሻን ዝወጸ ሓበሬታ፣ ወላ እኳ ኣብ ምብራቕ ኣፍሪቃ ሰፊሕ ቁጽጽራዊ ስራሓት ይካየድ እንተሎ፣ ኤርትራ እትርከበን ሃገራት ቀርኒ ኣፍሪቃ ገና ኣብ ትሕቲ ቀጻሊ ስግኣት ወራር ኣንበጣ ከም ዝርከባ ይሕብር። ኣብ ዝተፈላለያ ሃገራት ዝነብሩ ዜጋታት ብማንዛዊ ኣገባብን ካልእ መልክዓትን ዝተሳተፎ ፌስቲቫል ኤርትራውያን ኣብ ኤውሮጳ ካብ 27 ነሓሰ ክሳብ 1 መስከረም ተኻይዱ። ኣብዚ ብምህዞን ተበላሓትነትን ወደብቲ ብልዑል ማዕርግ ንሽዱሽተ መዓልታት ዝቐጸለ መደብ፣ ኣብ ከተማ ሮማ ዝርከብ ህንጻ ናቕፋ ማእከል ዝገበረ፣ ንታሪኽ ጽንዓት፣ ተወፋይነት፣ ሃገራውነት፣ ሓድነትን ፍቕሪ ሃገርን ዘንጸባርቕ 73 ትሕዝቶታት ከም ዝቐረበ ካብ ሚድያ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ዝበጽሓና ሓበሬታ ነጺሩ። እቲ መድረኻት ታሪኽ ሓፋሽ ውድባት ህዝባዊ ግንባር ኣብ ኤውሮጳ፣ ንጥፈታት ፌስቲቫላት ኤርትራውያን፣ ቃለ መሕትት ምስ ሓለፍቲ ህዝባውን ከማውን ጉዳያት፣ ንመኸተን ጽንዓትን ዘንጸባርቑ መሰናድኦታት፣ ኣበርክቶ ባህላዊ ንጥፈታት ኣብ እዋን ቃልስን መኸተን፣ ተራ ደቂ ኣንስትዮ ኣብ መኸተን ልምዓትን ኤርትራ ሎሚ ብዝብል ቴማ ዝተወደበ ቃለ መሕትት ምስ ዝተፈላለዩ ወጻእተኛታት፣ ናይ ዓይኒ ምስክርነት ብዛዕባ ቃልሲ ሰውራ ኤርትራ፣ ሳሕል ከም ሃገር ዝብል ንደጀን ዝውክል ንጥፈታት፣ ከምኡውን ንውዳቤታትን ግፍዕታትን ወያነ ኣብ ልዕሊ ንጹሃን ኤርትራውያን ዘንጸባርቕ ትሕዝቶን ካልእን ዘጠቓለለ ነይሩ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ቀዋሚት ወኪል ኤርትራ ኣብ ሕቡራት ሃገራት ኣምባሳደር ሶፊያ ተስፋማርያም፣ ከምኡውን ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ሰሚናራት ክህቡ ከለዉ፣ ኣምባሳደር ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ድማ ቃል ባሕቲ መስከረም ኣስሚዑ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ካብ ኣስመራ ኣብ ዘመሓላለፎ መልእኽቲ፣ ጽንዓትን ሓድነትን ኤርትራውያን፣ ጥቡቕ ዝምድና ህዝብን መንግስትን፣ ከምኡውን ንጹር ራእይ መንግስትን ኣርሒቑ ዝጥምት መሪሕነትን ካብቶም ቀንዲ ዓንድታት ዓወታትና ምዃኖም ብዝርዝር ድሕሪ ምብራህ፣ ብድሆ ኮሮና ቫይረስ ንምምካት መንግስቲ ኤርትራ ዝተኸተሎ ሜላን ውጽኢቱን ገሊጹ። ብምኽንያት እዚ ፌስቲቫል ኣብ ከተማ ሮማ፣ በርሊን፣ ጀኔቫ፣ ደንሃኽን ለንደንን ሽግ ናይ ምውላዕ ስነ ስርዓት ብሓለፍቲ ሚስዮናት ኤርትራ ክትግበር እንከሎ፣ ብመደብ ባንዴራይ ኣንበልብሊ ድማ ኣብ ከተማታት ሮማ፣ ሚላኖ፣ ቦሎኛ፣ ጀኔቫ፣ ፍራንክፈርት፣ ለንደንን በርግንሃምን ብባንዴራ ኤርትራ ዝወቀባ መካይን ኣብ ዝተፈላለየ ጎደናታት ዑደት ከም ዘካየዳ እቲ ዝበጽሓና ሓበሬታ ኣፍሊጡ። ኣብ ንዞባ ገለዓሎ ምምሕዳር ከባቢ ባዳ ሓረስቶት ዓድታት ሊዕን ባዳን ቦለሊን ካብ ከበሳ ዝወርድ ወሓይዝ ብግቡእ ብምእላይ ሕርሻዊ ምህርቶም ንምስሳን ይሰርሑ ከም ዘለዉ ገሊጾም። ንሳቶም ንኤረና ኣብ ዝሃብዎ ሓበሬታ፣ ሕርሻኦም ኣብ ክራማት ከበሳ ስለ ዝምርኮስ፣ ምድላዋቶም ኣቐዲሞም ሳላ ዝጻፈፉ፣ ብዝወረደ ወሓይዝ ጽቡቕ ዝሰተየ ዘራእቶም ኣብ ዘተስፉ ኩነታት ከም ዝርከብ ገሊጾም። ልዕሊ 4000 ህዝቢ ዘለወን ካብ ማእከል ምምሕዳር ከባቢ ባዳ 6 ኪሎ ሜተር ርሒቐን ዝተደኮና ዓድታት ሊዕን ባዳን ቦለሊን ብሩባ ኣልሓረጋሊ ዝለምዕ 6000 ሄክታር ይውንና። እዚ ከምዚ ኢሉ እንከሎ፣ ሚኒስትሪ ሕርሻ ጻዕሪ ሓረስቶት ዝበለጸ ውጽኢት ንኽህብ ብምርምር ዝተረኽቡ ምሩጻት ኣዝርእቲ ይዝርግሓሎም ከም ዘሎ ወኪል ኤረና ሓቢሩ። በዚ መሰረት፣ ንሓረስቶት ቅሮራን ኣፍዓበትን ምሩጽ ዘርኢ ብልቱግ፣ ንሓረስቶት ፎሮን ገልዓሎን ድማ ምሩጽ ዘርኢ መሸላ ከም እተዓደለ ክፍለጥ ተኻኢሉ ኣሎ። ሓረስቶት ንዞባ ናቕፋ ኣብ ዝሓለፈ ዓመት ብዝተዋህቦም ምሩጽ ዘርኢ ስርናይ ርቡሕ ምህርቲ ስለ ዝረኸቡ፣ ድሮ ብዘርኢ ርእሶም ከም ዝኸኣሉ እቲ ሓበሬታ ወሲኹ ነጺሩ። ኣብ ዞባ ዓንሰባ ንኡስ ዞባታት ዓዲ ተከሌዛን ከረንን ኣስማጥን ንጽጉማት ወገናት ዓይነታዊ ሓገዝ ተገይሩ። በዚ መሰረት ኣብ ንኡስ ዞባ ዓዲ ተከሌዛን ዝተዋጽአ 743,883 ናቕፋ ብምምሕዳር ንዝተለለዩ ደገፍ ዘድልዮም ስድራ ቤታት ተመቓሪሑ። ኣብ ምምሕዳር ከባቢ ደቂ ዘርኡ እውን 164,000 ናቕፋ ብተመሳሳሊ ኣገባብ ተኸፋፊሉ። ኣብ ከተማ ከረን ድማ ካቶሊካዊት ቤተ ክርስቲያን ኢጳርቅና ከረን ዝለገሰቶ 200 ኩንታል እኽሊ፣ ኣስታት 1600 ኩንታል ዓደስን 1596 ሊትሮ ዘይትን ካብ ሸውዓተ ምምሕዳራት ከባቢ ንዝተዋጽኡ ስድራ ስዉኣትን ጽጉማት ስድራ ቤታትን ከም እተዓደለ ወኪል ኤረና ሓቢሩ። ኣብ ንኡስ ዞባ ኣስማጥ ከኣ ሰራሕተኛታት መንግስቲ ዘዋጽኡ 12,000 ናቕፋ ካብ ሸሞንተ ምምሕዳራት ከባቢ ንዝተዋጽአ 24 ጽጉማት ስድራ ቤታት ተዓዲሉ። እዚ ከምዚ ኢሉ እንከሎ፣ መምሃራንን ሰራሕተኛታትን ቤት ትምህርቲ ላሳሌ ከረን ናይ 12 ክፍሊ ትምህርቶም ክቕጽሉን ሃገራዊ ግቡኦም ክፍጽሙን ሳዋ ንዝወረዱ 12 ጽጉማት ደቂ ስዉኣት ነፍሲ ወከፎም 1200 ናቕፋ ሓገዝ ኣበርኪቶም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቱርክን ግሪኽን ብጉዳይ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ቴክኒካዊ ዝርርብ ከካይዳ ከም እተረዳድኣ ኪዳን ሰሜን ኣትላንቲክ ኔቶ ኣፍሊጡ። ይኹን እምበር፣ ግሪኽ መራኽብ ቱርኪ ካብቲ ኣከራኻሪ ኣከባቢ ክወጻ ዝኾነ ስምምዕ ከም ዘይትኽትም ሓቢራ ኣላ። ንዝርርብ ቅርብቲ ምዃና እትገልጽ ቱርኪ ብወገና፣ ዕደና ተካይደሉ ዘላ ኣከባቢ ልኡላዊ ግዝኣታ ምዃኑ ብምጥቃስ፣ መራኽባ ከም ዘይተውጽእ ገሊጻ። በዚ ድማ፣ እዚ ክካየድ ዝበሃል ዘሎ ቴክኒካዊ ዝርርብ እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ብኣግኡ ይእመት ኣሎ። ኣብ መንጎ ኣባል ሃገራት ኔቶ ዝኾና ቱርክን ግሪኽን ተፈጢሩ ዘሎ ወጥሪ፣ ብጉዳይ ዕደና ምብራቓዊ ማእከላይ ባሕሪ ኣብ ውሽጢ 46 ዓመታት ኣብ መንጎአን ካብ ዘጋጠመ ዲፕሎማስያዊ ዘይምቅዳው እቲ ዝኸፍአ ምዃኑ ጸብጻባት ይጠቕሱ። ሓያላን ሃገራት ነቲ ተፈጢሩ ዘሎ ዘይርጉእ ኩነታት ከም ዕድል ተጠቒመን ኣብቲ ከባቢ ምትእትታው ይገብራ ከም ዘለዋ ዝሕብሩ ናይ ቀረባ ተዓዘብቲ፣ እቲ ጉዳይ ኣብ ሓጺር እዋን ሰላማዊ ፍታሕ ክረክብ ከም ዘይክእል ይእምቱ። ቱርክን ግሪኽን ጸጋታት ምብራቓዊ ማእከላይ ባሕሪ ንምምዝማዝ ምስ መሻርኽቲ ዝበልአን ሃገራት ስምምዓት ክኽትማ ምጽንሐን ኣይርሳዕን። ፕሬዚደንት ቤላሩስ ኣሌክሳንደር ሉካሼንኮ፣ መንግስታት ጎረባብቲ ሃገራት ህዝባዊ ተቓውሞታት ብምጉሃር ንዕንወት ሃገሩ ይጽዕታ ምህላወን ከሲሱ። ፕሬዚደንት ሉካሼንኮ ብ3 መስከረም ኣብ ዘስምዖ መደረ፣ ፖላንድ፣ ሪፓብሊክ ቸክ፣ ሊትዌንያን ዩክሬንን ነቲ ድሕሪ ፕሬዚደንታዊ ምርጫ ተወሊዑ ዘሎ ህዝባዊ ተቓውሞታት ንምብኣስ ይሰርሓ ከም ዘለዋ እዩ ሓቢሩ። ኪዳን ሰሜን ኣትላንቲክ ኔቶ ብዘይካዚ ኣብ ወሰናስን ዶባቱ ወተሃደራዊ ህላዊኡ የሐይል ከም ዘሎ ዝኸሰሰ ፕሬዚደንት ሉካሼንኮ፣ መሬታዊ ሓድነትን ልኡላውነትን ሃገሩ ንምሕላው ኣድላዩ ምስ ዝኸውን ደገፍ ሩስያ ክጠልብ ከም ዝኽእል ኣሚቱ ኣሎ። ፕሬዚደንት ሉካሼንኮ ነዚ ክሲ ዘቕረበ፣ ገለ ክፋል ካብቲ ኣብ ፖላንድ ዓስኪሩ ዝርከብ ሰራዊትን ታንክታትን ኣሜሪካ ሎሚ ናብ ሊትዌንያ ብምእታው፣ ኣብቲ ምስ ቤላሩስ ዘራኽብ ዶባት ድሕሪ ምዕራድ እዩ። እንተኾነ ግን፣ መንግስቲ ሊትዌንያ ብ3 መስከረም ኣብ ዘውጽኦ መግለጺ፣ እቲ ካብ ፖላንድ ዝገዓዘ ሰራዊት ኣሜሪካ ኣቐዲሙ ዝተወጠነ ልምምድ ንምክያድ ንዝመጽእ ክልተ ወርሒ ክጸንሕ ምዃኑ ብምጥቃስ፣ እቲ ወተሃደራዊ ምንቅስቓስ ንዝኾነት ሃገር ዕላማ ዝገብር ከም ዘይኮነ እዩ ኣረዲኡ። ፕሬዚደንት ሉካሼንኮ ኣብ ምዝዛም ዝሓለፈ ወርሒ ነሓሰ ኣብ ዝተኻየደ ፕሬዚደንታዊ ምርጫ ብዓብላሊ ድምጺ እኳ እንተተዓወተ፣ እቲ ምርጫ ፍትሓዊ ኣይነበረን ዝብሉ ዜጋታት ኣብ ጎደናታት ብምውጻእ ኣንጻሩ ዘቕንዐ ሰላማዊ ሰልፊ የካይዱ ምህላዎም እዩ ዝሕበር። ዜና ንምዝዛም ኣርእስታቱ። መኸተ ምቁጽጻር ወራር ኣንበጣ ምድረ በዳ ይቕጽል ኣሎ። ፌስቲቫል ኤርትራውያን ኣብ ኤውሮጳ ብዝተፈላለየ መሰናድኦታት ተኻይዱ። ቱርክን ግሪኽን ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ቴክኒካዊ ዝርርብ ከካይዳ ከም እተረዳድኣ ተገሊጹ። ፕሬዚደንት ቤላሩስ፣ መንግስታት ጎረባብቲ ሃገራት ህዝባዊ ተቓውሞታት ብምጉሃር ንዕንወት ሃገሩ ይጽዕታ ምህላወን ከሲሱ። ዜና ተፈጺሙ።